ንእግዚአብሔር አምላክ ንምርዓይ ተብቃና ንእግዚአብሔር ክልምኖለና ኢሳይያስ ንእግዚአብሔር አምላክ ምስራዬ አቤት ተመስገን ንአምላከይ ሪኤዮ ንፈጣሪየ ሪኤዮ አነ ርኩስን ለምጻምን ከለኹ ነቲ ናይ ሰማይ ንጉስ እግዚአብሔር ብክብሩ ኣብ አፍና ጥንቃቄ ከድልየና እዩ። ምክንያቱ ጎይታናን አምላክናን መድኃኒናን ፈጣሪናን ኢየሱስ ክርስቶስ በስጋ ድንግል ማርያም ተገሊጹ ናብዛ ምድር እዚያ ዝመጸሉ ጊዜ ደቀ መዛሙርቲ ንኢየሱስ ክርስቶስ ሓንቲ ነገር ሓቲቶሞ ነይሮም። እታ ሓቶም እንታይ ነይራ መስለኩም? ዮሐንስ ንደቀ መዛሙርቱ ጸሎት አስተምህርዎም እዩ፣ ንስኻ ድማ ንዓና ጸሎት መሃረና ኢሎሞ። አቀዴ ሽዑ ኢየሱስ ክርስቶስ እንታይ ኢሉ አስተምህርዎም? ኣብ ሰማይ ትነብር አቦና ኢልና ምስ ተጓዓዝና ኣብ ማእከል ምስ በጽሓና ከምቲ ፍቃድካ ኣብ ሰማይ ዝኮነ ከምኡ ድማ ኣብ ምድሪ ይኹን። ኣብ ሰማይ ናይ እግዚአብሔር ፈቃድ እንታይ እዩ? ኣብ ሰማይ ዘለው መላእክተ እግዚአብሔር ብዘይ ምቁራት ነቲ ሰማያዊ ንጉስ ነቲ ሰማያዊ እግዚአብሔር አምላክ ብዘይ ምቁራት ከምቶም አቦታትና ካህናት ኣብ ታቦተ እግዚአብሔር እንዳዞሩ ኣብ ማእከል ምእመናን እንዳዞሩ ብጽንሐ ገይሮም ዕጣን እንዳዓጠኑ ቅዱስ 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 እንዳበሉ ነቲ ቅዱስ ዝኾነ እግዚአብሔር አምላክ ዝቅድስዎ ኣብ ሰማይ ዘለው መላእክተ እግዚአብሔርን ከምኡ እንዳበሉ ይቅድስዎ። ኣብ ሰማይ ፍቃድ እግዚአብሔር እንታይ እዩ? ምስጋና ውዳሴ ዝማሬ እዩ ዘሎ ሰማያት። እቲ ኣብ ሰማይ ዘሎ ዝማሬ መላእክቲ ንዓኻ ከም ዝዝምርዎ ከም ዘመስግኑኻ ንዓና ድማ ኣብ ምድሪ ከም መላእክቲ ኮይና ኣብ ምድሪ ክነመስግነካ ፍቃድካ አባ ይሁነልና ኢልኩም ለምኑ ኢሉ። ኩላህና ኩሉ ጊዜ ፍቃድካ ከምታ ኣብ ሰማይ ዝኾነ ከምኡ ድማ እንታይ ንብል? ኣብ ምድሪ ይኹን ንብል። እግዚአብሔር ናይ ሰማይ ፍቃዱ ዝማሬ ኣብ ምድሪ ውሪድዎ ነይውረዶን ግን ኩላትና ዶ ንዝምር ኢና ሕጂ? ካብ ንዝምር እቶም ንደርፍ ዶ ይንበዝህን? ካብ ነሸብሽብ እቶም ንስዕስዕ ሰብ ዶ ኣይንበዝህን? ካብ ንፀውም እቶም ዝበልዑ ሰባት ዶ ኣይንበዝህን? ካብ ዘመስግኑ እቶም ዘማርጉ ሰባት ዶ ንሕና ኣይንበዝህን? ሕጂ ጸሎትናን ግብርናን ሓደሎ ማለት እዩ የለን። ስለዚ ፍቃድ እግዚአብሔር ከምታ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን ኢልና ከም ንጽልዮ ከምቲ ናይ ሰማይ ፍቃድ ንሕና እውን ኣብ ምድሪ ገበርቲ ክንከውን ይግባአና እዩ። ኣብ ትንቢተ ኢሳይያስ ምዕራፍ 6 ካብ ፍቅዲ 1 ክሳብ 10 እንተዳርኢና በታ ንጉስ ኦዝያን ዝሞተላ ዓመት አነ ንእግዚአብሔር ኣብ በሪኽን ልዑል ልዕል ዝበለን ዙፋን ተቀሚጡ ከሎ ረአኽዎ ይበል። ንጉስ ኦዝያ ዝበሃል ነቢየ እግዚአብሔር ኢሳይያስ ኣብ ዝነበረሉ ጊዜ ነጊሱ ዝነበረ ንጉስ እዩ። እዚ ንጉስ እዚ ምንም ፍርሃተ እግዚአብሔር ዘይብሉ ጨካን ርጉም ገፋኢ ቀታሊ ዝነበረ ንጉስ እዩ ነይሩ። ንማንም ነቢይ አይገድፍ፣ ምእመን አይገድፍ፣ ሓላፊ ገድፍ፣ ተራ አይገድፍ ዘሳቂ ሰብ ስለዝነበረ ኢሳይያስ ካብ እግዚአብሔር ንዝተወሃቦ መልእክቲ ውሕጥ አቢልዋ ጭጭ እግዚአብሔር ከምዚልካ ንገር ይብሎ። ኢሳይያስ ጭጭ ለምንገሩ ተባሂልኩም መጽሐፍ ቅዱስ ተዋሂልኩም ቃል እግዚአብሔር ተማሂልኩም ንህዝብ መሃሩ ኢላ ቤተ ክርስቲያን ኃላፊነት ሂባ ዝልዓኸትኩም መምሃራን ተስተምህሩ ደለኩም። ዋ ከምዚያ ተይለ ደኣ ከምዚያ ክብሉኒ ከምዚያ ተገይረ ደኣ ከምዚያ ክገብሩኒ ያቆዘላ
ኢሳይያስ ጨጭ ምስበለ ኢሳይያስ እግዚአብሔር ነጊርዎ ንገር ኢልዎ ምኸር ኢልዎ ገስጽ ኢልዎ እምብ ምስበለ አብሉይ ኪዳን ናይ ኃጢአተኛ ሰብ ምልክት ለምጽ ስነ ዝነበረ እግዚአብሔር አምላክ ተቆጥዩን ኢሳይያስ ነቢይ ብለምጽ ሐሪምዎ አቤት ሎሚ ለምጽ ተትመጽን ኃጢአተኛታ ኩላህና ጉራሙራ መኾና ዜብራ አድግ በረኻ መሲልና ቆፍ ምበልና ነርና ሓደ ሰብ ጥዑይ ገጹ ሓደ ሰብ ጥዑይ ነብሱ ይምተረኽበን ነይሩ ብርግጠኛነት ካባይ ጀሚርካ ሽዑ ኦዚያ ሞተ መቼም ኣብ ምድሪ እዚ ዝፈርሃናዮ ሰብ እዚ ዘንቀጥቀጠና ሰብ እዚ ከማይን ከማኹም ድኹም ዝኾነ ሰብ መዓልቱ ምስ ኣኸለት ናበይ ከኣቱ እዩ ኣብታ ጉድጓዱ ታለ ዝኣትዋ ከኣትዋዩ ታለ ዝረኸብክዋ ግን ክረኽባዲ ክረኽባን እንበይን እዩ እቶም ሓላፍነት ዝተዋሃብኩም ኣቦታት እቶም ሓላፍነት ዝተዋሃብኩም ኣሕዋት ከም ኢሳይያስ ጽባህ እግዚአብሔር ከይተወሰሱ ተጠንቀቁ ሽዑ እግዚአብሔር ኦዚያ ምስ ሞተ ንኢሳይያስ ሓንቲ ነገር አርእዎ ከምዛ ሕጂ አቀድም አቢልና ዝረአናያ ልዑል እግዚአብሔር አምላክ ኣብቲ ሰማያዊ ቤተ መቅደስ ኣብ ዙፋኑ ተቀሚጡ መላእክተ እግዚአብሔር አምላክ አኽናፎም ዘርጊሆም ሽድሽተ አኽናፍ ዘለዎም መላእክተ እግዚአብሔር ክልተ የአኽናፎም የኢንቶም ሸፊኖም ለክልተ አኽናፎም አጋሮም ሸፊኖም ክልተ እዳዎም ዘርጊሆም ቅዱስ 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 እንዳበሉ እንዳተቀባበሉ ከምዝሎ ማነን ንስኻኩምን ማህሌት ንቀባበል ቅዳሴ ንቀባበሉ አሃዱ አብ ቅዱስ አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ ይሉ ካህን ብውሽጢ ክብል ከሎ ምእመን ብደገንታይናን ይብል በአማን አብ ቅዱስ በሐቅ አብ ቅዱስ ይሁ በሐቅ ወልድ ቅዱስ ይሁ በሐቅ መንፈስ ቅዱስ ቅዱስ ይሁ ሐቅ ኻይኻ ቅዱስ ዝበልካዮ ንሕናውን ከማኻ ሃይማኖትና ሓደ ስለዝኾነ እምነትና ሓደ ስለዝኾነ አምላክና ሓደ ስለዝኾነ ቃልና ከማኻ በሐቅ እግዚአብሔር ቅዱስ ኢና ነብል እዚ ቅዳሴ እዚ ናይ ሰማይ ጸሎት እዩ እዚ ቅዳሴ እዚ ናይ ሰማይ ምስጋና እዩ እዚ ምስጋና እዚ ናይ ሰማይ እዩ ከምኡ እንዳበሉ ረአየ ተገረመ ቤተ መቅደስ እግዚአብሔር አምላክ በግርማ እግዚአብሔር አምላክ መሊአን የራይልዎ አነ ንስኻትኩምን በኃጢአት አይንና ተሸፍኑ በኃጢአት ልብና ተሸፍኑ በር አብዝ ሰዓት እዚ አብዝ ጊዜ እዚ ናይ እግዚአብሔር ግርማ ናይ እግዚአብሔር ጸጋ ንቤተ ክርስቲያን ኩል ጊዜ ምስ መልዓዩ ካብቲ ጸጉ ከይንካፈል ካብቲ በረከቱ ከይንካፈል ካብቲ ምህረቱ ከይንካፈል ግና ንሕና ልብና እንጢና ህይወትና አስተካክልና በረከት ንክንቅበልና ንቤተ ክርስቲያን ስለዘይንመጽ ዘለና ምንም ከይረአና ምንም ከይረኸብና ንኸይዳለና ከም ኢሳይያስ ንእግዚአብሔር አምላክ ንምርአይ ከብቃና ንእግዚአብሔር ክልምኖለና ኢሳይያስ ንእግዚአብሔር አምላክ ምስራኤ አቤት ተመስገን ንአምላከይ ሪኤዮ ንፈጣሪዬ ሪኤዮ ንመላእክት እኮ ሪኤዮ ማይበለን እኮ ሎሚ ንእግዚአብሔር ከይረአዩ እግዚአብሔር ተገሊጹለይ ዝብሉ መሊኦም እንደይኮኑን ዘለው እግዚአብሔር ከምዚሉኒ ማርያም ከምዚላትኒ ሚካኤል ምሳይ ከምዝገሩ ገብረ መንፈስ ቅዱስ ከምዚሎምኒ ዝብል ሰብኮ በዚህ ይዘሎ አቤት ድፍረትና ኢሳይያስ ግና አማይከልቶም ርኩሳት ሰባት አማይከልቶም ለምጻማት ሰባት አነ ርኩስን ለምጻምን ከለኹ ነትናይ ሰማይ ንጉስ እግዚአብሔር በክብሩ አቤት መቅደሱ መሊኡ ሪኤዮ ለኹሞ ወይለይ ጉደይ ጠፋኹ ይዝበለ ማናሎ ኮመሎ ሞክሩ ከሞ ዝብል ማንም እኮ የለን
ማን ካባይ ዝበለጻለ ዘከም ዝደይ ኮነ ዚያ ከመይገራ ካባይ ክትበለጽ ከምዚያ ደይ ኮነትን ንበል ሰባት ደይ ኮና ንቤተ ክርስቲያን ምምጣ አይገደፍና ከም ፈሪሳውያን ድማ ናይ ፈሪሳውያን ግብሪ አይገደፍና ሽሩ እግዚአብሔር ናይ ኢሳይያስ ነገር ሪኡ ተጣይሱ ምዃኑ መስፈለጠ ንኢሳይያስ እንታይልዎ መንከ ከኸደልናዩ ንመንከ ክንልእኺና መስበሎ ኢሳይያስ እንታይ ከም ዝበለ ተፈልጡ አነለኹኮ ብግርማኻ ብክብርኻ ብቅድስናኻ ርኢያ ካለኹሞ ለአኸኒ አይበለ አነ ሓጥእ ለምጻም እምበር ኢልዎ አነ ምተለአኩኻ ነይረ ኢልዎ ይኹም ትሕት ኢሉ ሎሚ ከም ማርያም ቅድስት እንተዘይበልካኒ ከም ሚካኤል ብሩክ እንተዘይልካኒ ከም ገብረ መንፈስ ቅዱስ ከምዝ እንተዘይጌርካኒ ኢልካ ንሰብ ጽምድ ያቢልካ ዝተተሓዘሉ ዘመን እዩ ዘሎ ሓደ ሰብ ኣነ እኮ ዘማውየ ኣነ እኮ ሰራቅየ ኣነ እኮ ከምዚ ኢሉ ዓለላ አቢሉ ይዛረብ ኣብ ደገ ረኪበ ናይ ሕጂ ብዚ ኣነ ሰራቅየ ኣነ ዘማውየ ይብለኮ ብፁዕ ንኽመስል ደገ ምስ ረከብኩምኒ ኣታ ዘማዊ ተትብሉኒ መነድኻ ይዘማዊ ኢና ንበል አከደ ኮንኮን ኢሳይያስ ግና አሚኑ እግዚአብሔር ዝላአኮ ከምዘይ ገበረ ከምቲ እግዚአብሔር ዝደለዮ ከምዘይ ጸንሐ ተረዲኡ አፈይ ለምጻምን ሓጢእምበር አነ ምኸድኩም ተለአኩኻ ምስበሎ እቲ ናይ እግዚአብሔር መልአክ ካብ ሰማይ ዘሎ ጓሕሪ ፍሕሚ ብጉጤት ገይሩ አምጢኡ ንኢሳይያስ ከናፍሩ ተንከፎ ሽዑ ኢሳይያስ ካብ ለምጹ ነጽሐ ይላል እቲ ጉጤት እንታይ እዩ ተባሂሉ ማዕርገ ካህናት እዩ እቲ ጓሕሪ እንታይ እዩ ተባሂሉ ድማ ስጋ ወልደ እግዚአብሔር ንምንታይ መልአከ እግዚአብሔር ብኢዱ ሂዝዎ መጽኡ ተባሂሉ መላእክተ እግዚአብሔር አምላክ ንስጋ ወልደ እግዚአብሔር ንደመ ወልደ እግዚአብሔር ብኢዶም ከህዝዎ ስለዘይክእሉ ካህን ግብረ ክህነቱን ተዳሃልዩ ካህን እግዚአብሔር ከም ዝፈትዎ እግዚአብሔር ከም ዝሃቦ ስልጣን ብንጽህና ብቅድስና ብትህትና ብትግሃት እንድህር አገልግሉ ካብ ናይ መላእክቲ ክብሪ ወይ ድማ ካብ ናይ መላእክቲ ማዕርግሲ ናይ ካህን ማዕርግ ይበልጽ ሎሚ ንሕና ንዕቆም ዘለና ምሳና ስለ ዝነብሩ ነንቋሽሾም ዘለና እዚ እኮ ከምዚ እዩ እዚ እኮ ከምዚ ንብሎም ዘለና ኣብ ሰማይ ከመይ ዓይነት ማዕርግ ከም ዘለዎም ስለ ዘይፈለጥና እዩ ጆርጅ ቡሽ ዝበሃል ናይ አሜሪካ ፕሬዝዳንት ነይሩ አከደ እጅሎ ድዩ ክሊንተን ዝበሃል ናይ አሜሪካ ፕሬዝዳንት ነይሩ እጅ ኮለ ድዩ የለን ክሊንተን እዩ ዘሎ እምበር ፕሬዝዳንት ኣይኮነን እጅ ክደፍዎሱ እዚ ትማሊ ዝወረደ ናይ አሜሪካ ፕሬዝዳንት ኦባማ ዝበሃል ቅድሚ 4 ዓመት እዩ 3 ዓመት ናይ አሜሪካ ፕሬዝዳንት ነይሩ አከደ እጅ ፕሬዝዳንት እዩ ግን ድገርመኮ ኣብዚያ ንሓደ ካህን ኣብ ዝደወብልና ናይዚ ሃገር እዚ ጠቅላይ ሚኒስትር ወይ ጠቅላይ ሚኒስትር ዳሰማይ እዩ ናይዛ ዓዲ እዚኣ ናይዛ ዓዲ እዚኣ ንእሽቲ ዓዲ ድያ እዚኣ መቸም ካብተን ዓበይቲ ዝበሃላ ከተማታት ሰዓታት ይሓቀደ ናቱ ኣመሓዳሪ ኣብዚያ ደው ኣቢልና እስከ ክብሩ ሃቡ ተንብለኩም ንመን ክብሪ መሃብኮ አቤት ነቦሽ ዝብል መቸም ሕጂ ሐሳብ እዩ ንቀሽዳኮ ኣብ ቤተ ክርስቲያን ፊት ንፊት እንተሪናዮ ኢና መስቀሉን ሳለም እምበር ኣብ ካልእ ቦታ ተሪና ከምዚ አይና ተጎምፂስና ንሓልፍ ድገርመኩም ነገር እዞም ሎሚ ንዕቆም ዘለና እዞም ሎሚ ማእከልና ዘለው ንቤተ ክርስቲያን ዝጓሲዋ ንቤተ ክርስቲያን አንድ ዝኾኑዋ ካህናት ኣብ ምድሪ ከለው ካህናት ኣብ ሰማይ ድማ እንታይ እዮም
ካህናት እዮም ማዕርጎም አይወሰድን። ስለዚ ኣሕዋተይን ኣሃተይን ኣብ ምድሪ ዘላ ቤተ ክርስቲያን ኣበይ ድማ ኣላ ንብል ኣለና? ኣብ ሰማይ ኣላ። ሓደ በሉለይ። ካልኣይ ንቤተ ክርስቲያን ክንመጽእ ከለና ኣነ ንስኻትኩምን ከመይ ኢና? መብዛሕቱ ሰብ ኣብ ቤተ መንግስቲ ክኣቱ ከሎ ይንቀጥቀጥ፣ ኣብ ቤተ መንግስቲ ክኣቱ ከሎ ይፈርሕ። ቤተ መንግስትስ ንግደፎ ኣብኡ ዘሎ ፕሬዝደንት ወይ ቀታሊ ወይ ገራፊ ወይ ኣሳሩን ክኸውን ይኽእል እዩ። ከይንቐተል ወይ ከይንግረፍ ወይ ገለመሌልና ንፈርሕ ኢና። ኣብ ቤት ሃብታም ክንኣቱ ከለና ምድሩ ኣዝዩ እንተፀርዩ መንደቁ ኣዝዩ እንተብለጭልጩ እንታይ ኢና ንኸውን? ሸበጥ የለን ድዩ? ጫምኡ ኣገይሩ ከይኣቱ ወይ እቲ ዋና ከይርዮ ድማ ብትዕቢት ኣትዩ ከይብል ድንን እንዳበለ ከመይ ኣለኹም ጎይታይ ከመይ ኣለኹም እንበይተይ እንዳበለ እዩ ዝኣቱ። ግን ኣብ ቤተ ክርስቲያን ከእቱ ከለኻ ከመይ እዩ? ኣብ ልብኻ ነፊሕካ ክትኮስ ቀሪብካ ትገብሮ ጠፊብካ እንዲልካ ተነፊሕካ ብጎንኻ ዘሎ ይትርኢ እንዳጎነትካ እዩ ዝርቶ። ቤተ ክርስቲያን ከምኡ ድያ ትርቶ? ዲያኮ ናይ እግዚኣብሔር ቤት እያ። ኣብ መጽሓፍ ቅዱስ ኣብ ኦሪት ዘፍጥረት ምዕራፍ 28 ኣብ ቁጥሪ 16 ስጋት 17 ተዳሪእና ናይ ያዕቆብ ታሪክ ኢና ንረክብ። ያዕቆብ ኤሳው ንያዕቆብ ብኩርኖ ምሸጠሉ ድሃር ድማ ካብ ኣቡኡ ንናይ ኤሳው ምርቃ ምስ ወሰደ ኤሳው ብያዕቆብ ሓሪቑ ንያዕቆብ ክቐትለሉ እዩ። ታሪክ ትፈልጥዋ እንዲኹም። ሕጂ ኣዲኡ ግና ናይ ወዳ ከይቀትለላ ናብ ላባ ዝበሃል ኪድ ሕደም ኢላቶ ሃዲሙ ሙሉእ መዓልቲ ክከይድ ውዒሉ ድሃር ምስ ደከመ ኣብ ቤትኤል ትበሃል ቦታ ደቂሱ። መን ደቃሲ? ያዕቆብ። ብድሕሪ እዚ ግና ምስ ደቀሰ እግዚአብሔር ኣምላክ ሓንቲ ራእይ ኣርእይዎ ነይሩ። ካብ ምድሪ ክሳብ ሰማይ ዝተዘርግሐት መሳልል ኣብ ጫፋ ልዑል እግዚአብሔር ኣምላክ ኮፍ ዝበላ መላእክቲ እግዚአብሔር ድማ ክወርዱን ክድይቡን ርእይዎ። ሽዑ ያዕቆብ ከምዚ ኢሉ ያዕቆብ ከዓ ካብ ድቃሱ ተበራበረ እሞ ኣነ ደኣ ኣይፈለጥኩዋን ነይረ እምበር ብሓቂ እግዚአብሔር ኣብዛ ቦታ እዚኣ ኣሎ ኢሉ። ብሓቂ ኣነ ንስኻትኩምን ኣይፈለጥናን እምበር እግዚአብሔር ኣምላክ ሕጂ ኣብ ማእከልና ኣሎ። ኣነ ንስኻትኩምን ሕጂ ኣይፈለጥናን እምበር ድንግል ማርያምን ቅዱሳንን ብምልኦም ኣብዛ ቤት እዚኣ ኣለው። ስለዚሁ ነህምያ ነዛ ቤት ኣምላክ እዚኣ ኣይንግደፍ ዝበለ። እግዚአብሔር ንዘለዋ ቤት ቅዱሳን ንዘለዋ ቤት ገዲፍካ ናበይ ገጽካ እዩ። ሽዑ ያዕቆብ እንታይ ኢሉ ክትድሕሪዮከ ፈሪሁ ስለ ዝነበረ ከዓ እዛ ቦታ እዚኣ ክንደይ ተፍርሕ እያ ኢሉ። ስለምንታይ? ናይ ሰማይን ናይ ምድርን ንጉስ እግዚአብሔር ኣብኣ ስለዘሎ ናይ ሰማይን ናይ ምድርን ንጉስ እታ ቦታ እዚኣ ቤቱ ስለዘሎ። ስለዚ ኣሕዋተይን ኣሃተይን ንሕና ሓንቲ ፀገም ኣጋጢማና ዘላ ንሰማይ ገጽና ዘይምርዓና ኣብ ሰማይ ዘሎ እግዚአብሔር ዘይመፍርሐና እዩ። ኩሉ ግዜ ሕማቅ ክንሓስብ ሕማቅ ክንገብር እንተደሊና የማን ንፀጋም ንቅድሚት ንድሕሪት ኢና ዝፈልጠና ሰብ ኣሎ ዶ? ሰብከ ይርአና ኣሎ ኢልና ኢና ክፉእ ክንገብርን ከይንገብርን ቼክ ንገብር። ሓቂ
ኣብ ዓለም ክንደይ ኣንፈት ኣለዋ ኣብ ሰማይ ክንደይ ኣንፈት ኣለዋ ኣብ ሰማይ ክንደይ ኣንፈት ኣለዋ